ሰላም ሰላም ሰላም፣ መርሓባ መርሓባ። ናይ ሎሚ መዓልቲ ትምህርትና ድማ፣ ናይ ሎሚ ትምህርትና ማለት እየ፣ ብዛዕባ መጻኢ እዋን እዩ። ብእንግሊሽ future tense. In grammar, the future tense is a verb construction that typically indicates an event described by the verb has not occurred yet, but is anticipated to take place in the future. ከምዚ ክበልዕ እየ፣ ክሰቲ እየ። ሕጂ ንኣብነት ኣብዛ ፎርሙላ፣ ኣብዛ ስትራክቸር እዚኣ እንታይ እትየ ዘለኹ? ክ፣ ከ፣ ክት ምስቲ ግስ ይድመር ማለት እዩ ብሓፂሩ። በይኑ ቃል ኣይኮነን እዚ። ፕላስ ግስ ማለት እዩ። እዚ ግስ ክውስኸላ እየ፣ ግስ። ግስ ክውስኸላ ከምዚ ክገብራ እየ። እዚኣ ድማ ቁሩብ ከግፍሓ ከምዚ ክገብራ እየ። ፕላስ ቨርብ ማለት እዩ። እዚ ከዓ ፕላስ ቨርብ in English, plus verb. Of course, without verb ሰንተንስ የለን። ሶ እንታይ እዚ? ክ ክብል ከለኹ ክበልዕ እየ፣ ክሰቲ እየ። ከ ድማ ከጻውተካ እየ፣ ከባልዓካ እየ፣ ከካይደካ እየ፣ ከምዚ ክንብል ከለና ማለት እዩ። ክትከይድ ዲኻ፣ ክትመጽእ ዲኻ፣ ክትሓድር ዲኻ፣ ክት ናይ መጻኢ። ስለዚ እሱ ምስ ተደመሮ ግስ ማለት እዩ ብሓጺሩ። ተደመሮ ግስ። ኦኬ? Will plus or shall plus verb። ከምዚ ኣቃውማ ኢና ክንርኢ። እሞ እዘን ኣብነታት ሒዘልኩም መጺአ ኣለኹ። ሰናይ ምክትታል። ኢንፋክት እዚኣ ዊል ክንዛረብ ከለና ብዛዕባ ዊል፣ ብዛዕባ መጻኢ ቀሊል እዩ እቲ ኣቃውማ። እሞ ሰናይ ምክትታል። ኣነ ቀልጢፈ ክኸይድ እየ። እታ ራይዋ ክ ተደምሮ ምኻድ ድማ ኢንፊኒቲቭ ቨርብ ማለት እዩ። ሶ ክልቲኡ ብሓንሳእ ምስ ተደመረ ክኸይድ እየ። ኣነ ቀልጢፈ ክኸይድ እየ። I will go soon. እስኻ ክትርኢ ኢኻ። እስኺ ክትርኢ ኢኺ። እስኻትኩም ክትርእዩታ ኢኻትኩም። ኣነ እዛ እስኻትኩም፣ እስኻትክን ብጣዕሚ እየ ዝፈትዋ። ምኽንያቱ ብዙሕ ከም ንፈልጥ ስለ ዝፈልጥ እየ። እስኻትኩም፣ እስኻትኩም ብሓንሳብ እስከ ንስራሕ እያ። እስኻትኩም ክትርእዩታ ክብል ኣለኒ። ክትርእዩ ኣይኮነን። ክትርእዩ፣ እስኻትኩም ክትርእዩ ኢኻትኩም። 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 ኦኬ? ወይ ድማ እስኻትክን ክብል ተኾይነ ድማ እዚኣ ከምዚ ገይረ የምፅኣ። እስኻትክን፣ እስኻትክን ክብል ኣብዚ፣ እስኻትክን፣ ምኽንያቱ ዩ ክብል ከለኹስ እስኻትኩም፣ እስኻትክን፣ እስኹም፣ እስኽን፣ እስኻ፣ እስኺ ስለ ዘመልክት። ክትርእዩታ ኣይንብልን ኣብዚ። ክትርእያ፣ እዚኣ ያ ትኸውን፣ ያታ፣ ኢኻትክን ትኸውን፣ እዚኣ ድማ ኢኻትክን። ስራይ ህይወትን ፍልልየን። እስኻ ክትርኢ ኢኻ፣ ወይ ድማ እስኺ ክትርኢ ኢኺ ድማ እዚ ኮፒ ገይረ ናብዚ ደምፆ፣ ምኽንያቱ ክትርኢ፣ ክትርኢ፣ ኦኬ፣ እዚኣ ድማ ክትርኢ፣ ከምዚኣ፣ ይቕሬታ፣ ክትርኢ ኢኻ ዘይኮነ፣ ኢኻ ዘይኮነ፣ ኢኺ። ኦኬ? እስኻትኩም ክትርእዩታ ኢኻትኩም፣ እስኻትክን ክትሪኣታ ኢኻትክን ንብል። ከምዚ ጌርና ኢና ነቑሞ። Well, of course፣ ዋላ እስኹም እውን ክብል እየ። መታን ኣብዚኣ፣ እስከ፣ ምዛ እስኻትኩም ሲ፣ እስኹም ክእትዋ ደሊ፣ መታን ከነወዳድረን። እስኹም ንዓቢ ሰብኣይ እንድዩ፣ እስኻትኩም ከዓ ኩልኻትኩም ተምሃሮ እየ ዝዛረብ ዘለኹ። እስኹም፣ እስኹም ክትርእዩ፣ ክትርእዩ እየ ዝብል ኣብዚ፣ ክትርእዩ ኢኹም። ክትርእዩ ኢኹም። እስኹም ክትርእዩ ኢኹም። እስኻትኩም ግን ክትርእዩታ ኢኻትኩም። እስኹም ክትርእዩ ኢኹም። ኦኬ? እስኻትኩም ድማ ክትርእዩታ ኢኻትኩም። እስከ እዚኣ ድማ ምስ እስኻትክን እስኽን ከእትዋ እየ። እስኽን ዓባይ ሰበይቲ፣ እስኽን ክትርእያ፣ ክትርእያ ኢኽን፣ ኢኽን፣ ከምዚ እየ ዝብል። ክትርእያ ኢኽን። ሶ፣ እስኻ ክትርኢ ኢኻ፣ እስኺ ክትርኢ ኢኺ፣ እስኻትኩም ክትርእዩታ ኢኻትኩም፣ እስኹም፣ ዓብዪ ሰብኣይ ዝዛረብ ዘለኹ፣ ክትርእዩ ኢኹም። ንስኻትክን ክትሪኣታ ኢኻትክን፣ ኩልኻትክን ማለት እዩ። ንስኽን ድማ ኣደ ዓባይ፣ ንስኽን ክትሪኣ ኢኽን። ኦኬ፣ ከምዚ ጌርና you will see። ኦኬ፣ እሱ ክድውል እዩ። He will call። እሱ ክድውል እዩ። እሳ ክትበጽሕ ወይ ድማ ክትኣቱ እያ። She will arrive ክንብል ከለና፣ እሳ ክትበጽሕ እያ ወይ ድማ ክትኣቱ እያ እዩ ዘመልክት። ማይ ክዘንብ እዩ። It will rain። ንሕና ክንራኸብ ኢና። We will meet። እሳቶም ክጻወቱ እዮም። Is it correct? Absolutely no። ጌጋ እዩ። እሳቶም ክጻወቱ እዮም። እሶም ክጻወቱ እዮም እብል። እሶም እቶም ሰብኣይ ክጻወቱ እዮም። እሳቶም ተኢለ ግን ክጻወቱ ታ። እቲ ክጻወቱ ንሓደ እዩ። እዮም ድማ ንሓደ ሰብ እዩ። ሶ እዚ ድማ እንታይ ይኸውን? እያቶም። እዮም ንሓደ ሰብኣይ እዩ። ክጻወቱ እዮም። እያቶም ዝተምሃርናዮ ኣይንረስዕ። ደቂ ኣንስትዮ ተኮይነን ድማ፣ well፣ እዚኣ ኮፒ ኤንድ እንታይ ዝበሃል ገይረ ብሓንሳብ ክንሪኣ ኢና። እሳቶም ዘሎ ድማ እሳተን እንተኢለ ድማ እሳተን ክጻወታ ብል መጀመርታ፣ ሽዑ እታ ውስኸላ እታ ካልኣይቲ እታ። እታ ከምዚ ጌርና ንረኣያ። ታታ ከየቕለምና እንድሕር ክጻወታታ ኢልና እንታይ እዩ ታታ በዚሑ ንብል። ግን እዚ ራእዮ ክጻወቱ ኢልና እታ ንውስኸላ። ክጻወታ ኢልና ድማ እታ ንውስኸላ። ስለዚ እታ ቀዳመይቲ እታ ኣብ ቦታ እያ ዘላ። እታ ካልኣይቲ እታ ግን ከዚአን ከምዚ ገይረ ክፈልየልኩም እየ። So that at least እንዳንበብና ከለና ክንርድኦ። Yes፣ ከምዚ። So እሳቶም ክጻወቱ ታ እያቶም። እሳተን ክጻወታ ታ እያተን። ክጻወታ ታ ንውስኸላ። Okay? So they will play ይብል ኣለኹ ማለት እዩ። ኣነ ድራር ክኽሽን እየ ወይ ኣነ ድራር ክሰርሕ እየ። I will cook dinner። እስኻ ብቕልጡፍ ክትመሃር ኢኻ። እስኻ ብቕልጡፍ ክትመሃር ኢኻ። ወይ እስኺ ብቕልጡፍ ክትመሃር ኢኺ። እስኺ ብቕልጡፍ ክትመሃር ኢኺ። ኣብዚ ከምዚ ገይረ እስኺ ብቕልጡፍ ክትመሃር ኢኺ። እስኺ ብቕልጡፍ ክትመሃር ዘይኮነ ክትመሃሪ ይኸውን። ኢኻ ዘይኮነ ድማ ኢኺ። ዋ፣ ናይ ብዙሓት ተኮይኖም ደሓን ናይ ሓደ ጥራሕ እስከ ናይ ክስታይ ጥራሕ ክሰርሕ። ምክንያቱ ሽዱሽተ ትርጉም እዩ ዘለዋ ተባሂልና እንዲና። እስኻትኩም ከእትዋ እየ። እስኻትኩም ናይ ኩሉ ኤግዛምፕል ክገብር ደልየ። እስኻትኩም ብቕልጡፍ፣ እስኻትኩም ብቕልጡፍ ክትመሃሩ፣ ክትመሃሩ ኢለ ሽዑ ጠጠው ኣይብልን። ክትመሃሩ፣ ታ፣ ክትመሃሩ፣ ታ፣ መወዳእታ እያ ዘእትዋ። ክትመሃሩ ንቕድም ይፅሕፍ። ክትመሃሩ ንዓብዪ ሰብኣይ እንድዩ። ክትመሃሩ ታ ምስ ወሰኽኩላ ናይ ብዙሓት ትኸውን። ክትመሃሩ ታ፣ ኢኹም ዘይኮነ ድማ ኢኻትኩም እየ ዝገብራ። ኢኻትኩም። ኦኬ? ኢኻትኩም ንብዙሓት ስለ ዝኾነ። You will learn quickly። እስኪ ኣወዳድርዎ፣ ራእይዎ። Always ተወዳዲርካዮ፣ really ብዙሕ ነገር ኢኻ ትመሃር። ኦኬ? ኣብዚኣ ድማ እሱ ዝተዋሃቦ ስራሕ ክውድኦ እዩ። ክውድኦ እዩ፣ ንመጻኢ እዩ። He will finish the task። ስርሑ ዝተዋህቦ ስራሕ ክውድኦ እዩ። ወይ ድማ ንዓብዪ ሰብኣይ፣ እሶም ዝተዋህቦም ስራሕ ክውድእዎ እዮም ይብል ንዓብዪ ሰብኣይ። ምክንያቱ ኣብ እንግሊሽ he will finish the task the same እዩ ንክልቲኦም። So ደሓን እስከ ነእትዋ እሳ መታን ክትመሃሩ ኢለኩም እየ። ኣብዚ እቲ ዕላማ እንግሊሽ ኣይኮነን መምሃርና፣ ትግርኛ እዩ። እሱ ዘይኮነ እሶም ክብል ደልየ ሕጂ። ምክንያቱ እሶም ክብል ከለኹ እሶም ወይ እሱ ክልቲኡ ብሂ ስለ ዝትርጎም ኣብ እንግሊሽ። So እሶም ዝተዋህቦም እየ ዝብል፣ ዝተዋህቦም ንዑ ዝተዋህቦ እዩ። ሓቀይ? ንዖም ድማ ዝተዋህቦም ይኸውን ነቶም ሰብኣይ። ዝተዋህቦም ስራሕ፣ እሱ ክውድኦ እዩ። እሶም ግን ክውድእዎ፣ እዚኣ እውን ክውድኦ፣ ድ እያ እዚኣ። ደ ኣይኮነትን፣ ክውድኦ እያ። ክውድኦ። እዚኣ ድማ ክውድ ኢለ ልክዕ፣ እዎ ውስኸላ። ክውድእዎ እዩ ዘይኮነ ድማ እዮም ዝብል ነቶም ሰብኣይ። ንብዙሓት ኣይኮነን እዮም። እዮም ንሓደ ሰብኣይ ኩሉ ግዜ። እዮም ንሓደ ዓብዪ ሰብኣይ እዩ። እሶም ዝተዋህቦም ስራሕ ክውድእዎ እዮም። ኣብዚ ግን ንሳቶም ምበልኩ ዶ? ንሳቶም ዝተዋህቦም ስራሕ ክውድእዎ እዮም? ኖ፣ ኖ፣ ጌጋ፣ ጌጋ፣ ጌጋ። ናይ ሶም እዩ። እሶም ዝተዋህቦም ስራሕ ክውድእዎ እዮም። እሱ ዝተዋህቦ ስራሕ ክውድኦ እዩ። ቦዝ ድማ ኣቦን ወድን እንታይ ይብሎም? እሱ፣ እሶም፣ he will finish the task። ኣብዚ ድማ ክንርኢ ኢና። እሳ ነቲ መጽሓፍ ክትነቦ እያ። ዋል፣ እሰን እውን ነቲ መጽሓፍ ክነብኦ እየን ምበልኩ ነይረ። ዋል፣ ዋላ ምበልኩ ነይረ ደይኮነ። It's okay ግን ከይነውሃና። እሳ ነቲ መጽሓፍ ክትነቦ እያ ወይ ድማ እሰን ነቲ መጽሓፍ ክነብኦ እየን። So she will read that book። እወ፣ ነቲ መጽሓፍ፣ that book። እሱ ክወድቕ እዩ። It will get፣ ክመውቕ እዩ፣ ይቕሬታ። እሱ ክመውቕ እዩ ክብል ከለኹ ንነገር እዩ፣ ንሰብ ኣይኮንኩን። እሱ ክብል ከለኹ፣ እሱ ክመውቕ እዩ ክብል ከለኹ፣ it ስለ ዝበልኩ ኣብዚ ብእንግሊሽ፣ it will get warmer። እሱ ወይ ድማ እሳ ክትመውቕ እያ ድማ ክብል ክእል እየ። እዚ እሳ፣ እሳ ኢለ፣ እሳ ክትመውቕ፣ ክትመውቕ፣ ኣሃ፣ ክትመውቕ እያ። እሳ ክትመውቕ እያ። እሱ ክመውቕ እዩ። እሳ ክትመውቕ እያ። ክት፣ ረእይዎ ኣብዚ። ንገሊኡ ክት ነእትወሉ፣ ንገሊኡ ክ ነእትወሉ። ክመውቕ፣ ክመውቕ። እዚኣ ድማ ክትመውቕ እያ። እሳ ክትመውቕ እያ። It will get warmer። ንሕና ንዓመታ ክንገይሽ ኢና። ንሕና ንዓመታ ክንገይሽ ኢና። We will travel next year። እሳቶም ቢዝነስ ክጅምሩ እዮም። Here you go፣ ኣብዚ እውን ጌጋ ኣሎ። እሳቶም ቢዝነስ ክጅምሩ እዮም፣ እቲ ኩሉ ግዜ ንገብሮ ጌጋ እዩ። እሳቶም ቢዝነስ ክጅምሩታ ክንብል ኣለና። ምኽንያቱ ቢዝነስ ክጅምሩ እዮም ክትብል ከለኻ ንሓደ ዓብዪ ሰብኣይ ኢኻ ቢዝነስ ክጅምሩ እዮም ትብሎ። እቶም ሰብኣይ መምህር ዮሃንስ ቢዝነስ ክጅምሩ እዮም እምበር እሳቶም ቢዝነስ ክጅምሩ እዮም ክንብል ኣይግባእን። ቢዝነስ ክጅምሩታ፣ ክጅምሩታ እዮም ድማ እያቶም። እያቶም መን? እሳቶም። እሳቶም እያቶም። ከምዚ እዩ ዝኸይድ። They will start a business። ኣነ ሱሺ ክፍትኖ እየ። I will try sushi። ኣይፈተንኩዎን ኣለኹ ግን ክፍትኖ እየ። እስኻ ክትፈትዎ ኢኻ። You will love it። ኣሃ፣ እስኻትኩም ከ? እስኻትኩም ከ? እስኻትኩም ክትፈትዉ፣ ክትፈትዉ እስኻትኩም፣ ኣሃ፣ ኣሃ፣ ክትፈትውዎ ታ እየ ዝብል ኣብዚኣ። Be careful ራያ፣ ክትፈትውዎ ታ ኢኻትኩም። ብጣዕሚ መብዛሕትኡ ግዜ እዛ you will love it ብሓጻር ጥራሕ ስለ ንሪኣ ጥራሕ እያ። You በዚ ስኻ ወይ ስኺ ጥራሕ ጌርና እሞ ንትርጉሞ ክሳዕ ክንድዚ ዕሙቕ ዝበለ ኣይመስለናን እዩ። ኣብ ብዙሓት እዩ ኩሉ ግዜ ምስትብሃል ዘድልየና። እስኻ ክትፈትዎ ኢኻ። እስኻትኩም ክትፈትውዎ ታ ኢኻትኩም። ኦኬ። What about ንዓቢ ሰብኣይ? እስኹም ተይለ። እስኹም። እስኹም ክትፈትውዎ። ክትፈትውዎ። እስቲ ራእይዎ። ክትፈትውዎ ኢኹም እየ ዝብል። ስለዚ ከይንደናገር ነዚአን ቦትአን ስለ ዘቀያይራ ኩሉ ግዜ፣ እዚአን ቦትአን ስለ ዘቀያይራ፣ እስኻትኩም፣ እስኹም ቦትአን ስለ ዘቀያይራ ኢና ብዙሕ ጌጋ ንገብር እሞ፣ እዚኣ ኣብ እስኻትኩም እስኹም ኣይትኣቱን እያ። ኣብ እስኹም ድማ እስኻትኩም ኣይትኣቱን እያ። ስለዚ ናይ ክልቲአን ነናተን ሕጊ ከነኽብረለን ኣሎና። እሩም ቋንቋ እንተ ደኣ ክንዛረብ ንደሊ ኮይንና ማለት እየ። እስኻ ክትፈትዎ ኢኻ። እስኻትኩም ክትፈትውዎ ምስ በልኩ ናይዚኣ እስኹም ክትፈትውዎ ኢኹም ትብል ዘላ፣ ክትፈትውዎ ታ ይውስኸላ ንዓ። ታ፣ እዛ ታ እዚኣ ክትፈትውዎ ኢለ ምስ ወዳእኹ እየ ታ ዝገብረላ። ኦኬ? እስኻትኩም ክትፈትውዎ ታ ኢኻትኩም። እስኹም ክትፈትውዎ ኢኹም ይብሎም ንዓቢ ሰብኣይ። ስለ ነተን ደቂ ኣንስትዮ ኸ ንድገማ ደሓን። ትግርኛ ኢና ንምሃር ዘለና። እስኻትክን ወኦ፣ ክትፈትወኦ፣ ክትፈትዎ ንሓንቲ ዓባይ ሰበይቲ እየ ዝብል ሓቂ። ክትፈት ወኦ፣ ክትፈትወኦ፣ ክትፈት ወኦ ንብል ንዓባይ ሰበይቲ ምሽ? ንዓባይ ሰበይቲ እዚ ክትፈትወኦ፣ ንብዙሓት ኣይኮነን። ክትፈትወኦ ታ ይገብረላ ሽዑ እዚኣ። ስራይዋ እዚኣ ክትፈትወኦ ታ፣ ኢኻትክን ይብል ሽዑ። ኢኻትክን። ኢኻትክን። እሲ፣ እዚ ድሓን ዳርክ ክገብሮ እየ፣ ከም ዓለሙ። ከምዚ ገይረ እየ ሶሪ፣ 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 ሶሪ። ከምዚ ክገብሮ እየ። ሶ ረኣይዋ እዚኣ። እስኹም ክትፈትውዎ ኢኹም ኢለ ኣብዚ። እስኻትኩም ግን ክትፈትውዎ እታ ኢኻትኩም እየ ዝብል ዘለኹ ኣብዚ። እስኻትክን እንተኢለ ድማ ክትፈትወኦ እታ ኢኻትክን። ሕጂ ኣብዚኣ ረኣይዋ። እስኽን እንተኢለ ኸ? እስኽን እንተ ዘደናግራ። እስኽን፣ ክትፈትወኦ፣ ክትፈትወኦ ኢኽን። ኢኽን። እስኽን ክትፈትወኦ ኢኽን። ንሕና ግን መብዛሕትኡ ግዜ እንታይ ንብል? እስኻትክን ክትፈትወኦ ኢኽን። ኖ፣ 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 ኖ። እስኽን ክትፈትወኦ ኢኽን። እስኻትክን ግን ክትፈትወኦ እታ ኢኻትክን። ስለዚ ነዚአን ንርኣየን ፈላሊና። ምኽንያቱ እስኻ the more ዝሰርሕና፣ ምኽንያቱ ኣብ ዝተፈላለየ ኣብ ፊውቸር፣ ፕሬዘንት ተንስ ገለ ማለታት፣ ፓስት ተንስ ገለ፣ ኩሉ እቲ ቃወማ ናይቲ ቨርብ ይፈላለዩ። ኩሉ ይፈላለዩ። ሕጂ ርኣዮ ብዛዕባ ክን ድሕሪ እቲና እዚ ክትፈትዎ ታ እየ ዝብል። ክትፈትዎ ታ። ክትፈትውዎ ኣይብልኒ። ክትፈትውዎ ንሓደ ዓቢ ሰብኣይ። ክትፈትውዎ ታ ኢኻትኩም። እስኹም ክትፈትውዎ ኢኹም። እስኻትኩም ግን ክትፈትውዎ ታ ኢኻትኩም። ኣብዚ ድማ ከምኡ፣ እስኽን ክትፈትዎ ኢኽን ይብለን ማለት እዩ። እስኽን ክትፈትዎ ኢኽን። እስኻትክን ግን ክትፈትዎኦ ታ ኢኻትክን እብል ኣለኹ። The same thing እዚኣ፣ እስኻ ክትፈትዎ ኢኻ፣ እስኺ ድማ ክትፈትዎ ኢኺ። እስኺ ክትፈትዎ ኢኺ። እስኪ፣ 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 እስኺ ክትፈትዎ ኢኺ። ክትፈትዊ ዮ ኢኺ። ስፐሊንግ ከይተጋገና። ብጣዕሚ ድማ እዚ ግራመር ንስፐሊንግ ሓጋዚ። ብእውነት ኣብ ኮምፒውተር ክኣቱ እንተ ደኣ ስሩዕ ኣገባብ ንኽተል ኮይና ጥራሕ እዩ። ምኽንያቱ እዚ ክቕየር ኣይክእልን እዩ። እስኻትኩም ክትፈትውዎ እታ ኢኻትኩም። እስኹም ክትፈትውዎ ኢኹም። ንዓቢ ሰብኣይ ርኣይዎ። እስኻትክን ክትፈትዎኦ እታ ኢኻትክን። እስኽን ከ? እስኽን ክትፈትዎኦ ኢኽን። So you will love it. Actually, I will love it too. እሱ መኪና ክዕድግ እዩ። He will buy a car. እሶም መኪና ክዕድጉ እዮም ከዓ ምበልኩ ነይረ። ምኽንያቱ he እንታይ ኢለኩም? እሱ፣ እሶም ብሓንሳእ እዩ ዝኸይድ። እሳ ዶክተር ክትከውን እያ። እሰን ዶክተር ክኾና እየን ምበልኩ። She will become a doctor. እሱ ክሰርሕ እዩ። It will work out. እሱ ክሰርሕ እዩ። ሕጂ እሱ ንነገር እምበር ሰብ ኣይኮነን። እሳ ተኢለ ድማ ክትሰርሕ እያ። እሳ ክትሰርሕ እያ። ተኻራ ክትሰርሓልካ እያ። እሳ ክትሰርሕ እያ። ወይ ድማ እሱ ክሰርሓልካ እዩ። ተኻራ፣ ዓብዪ ኻራ ክሰርሓልካ እዩ። It will work out. So be careful. እሱ ወይ ድማ እሳ ከም ዝትርጎም ኣይንረሳዕ እዩ። ንሕና ነቲ ሽግር ክንፈትሖ ኢና። ንሕና ነቲ ሽግር ክንፈትሖ ኢና። We will solve the problem. You know? ንሕና ነቲ ሽግር ክንፈትሖ ኢና። ኣነ ጽባሕ ክድውለልካ እየ። ኣነ ጽባሕ ክድውለልካ እየ። I will call you tomorrow. እሳ ዕዮ ገዛኣ ቀልጢፋ ክትውድኦ እያ። ደ ዘይኮነ እዚኣ ኩሉ ግዜ ንዘክራ ኢና፣ እዚኣ ድ ምዃና። ክትውድኦ እያ። እሳ ዕዮ ገዛኣ ቀልጢፋ ክትውድኦ እያ። She will finish her homework soon. እሳቶም ደሓር ናብቲ ፓርቲ ክመጽኡታ እያቶም። ረሲኣ ኣላ። ክመጽኡታ፣ ክመጽኡ። በቲ ንሕና ንገብሮ ጌጋ ግን እንታይ ምገበርና ነርና? እሳቶም ደሓር ናብቲ ፓርቲ ክመጹ እዮም በልና ነርና። እሱ እሶም ተይልና ጥራሕ። እሶም ደሓር ናብቲ ፓርቲ ክመፁ እዮም። እሳቶም ተይለ ግን እሳቶም ደሓር ናብቲ ፓርቲ ክመፅኡታ እያቶም። ክመፅኡታ፣ ክበልዑታ፣ you know፣ ክሰርሑታ፣ ከምዚ ኢና ንብል። They will arrive at the party later. And actually here ድሕር ደሊኹም እሳተን እውን ክገብረልኩም ይኽእል እየ። ኣብዚ ብሓንሳእ ኮይና ንስርሓዮ ኣብ ክንዲ እሳቶም ጥራሕ፣ ምክንያቱ they ክንብል ከለና ንክልቲኡ ስለ ዘመልክት። እሳተን ደሓር ናብቲ ፓርቲ ክመፅኣ፣ ክመፅኣ ምስ በልኩ ሽዑ ታ ውስኸላ፣ ክመፅኣታ እያተን፣ እያተን፣ እያቶም ዘይኮነ እያተን። They will arrive at the party later. ንሕና ዝመጽእ ዘሎ ሰሙን ነቲ ሜዝዩም ክንሪኦ ኢና ንሕና። Okay? We will visit the museum next week. እሱ ሓዳስ መኪና ክገዝእ እዩ። He will buy a new car. እስኻ ኣብቲ መርመራ ክትዕወት ኢኻ። ንሓደ፣ ንሓን ኩለን ኣየምፅአን እየን ዘን እስኻ፣ እስኺ፣ እስኻትኩም፣ ክልቲአን እኹላት እየን እዚኣተን። እስኻ ኣብቲ መርመራ ክትዕወት ኢኻ። እስኻትኩም ኣብቲ መርመራ ክትዕወቱታ ኢኻትኩም ንብል ማለት እዩ። ንብዙሓት፣ ንኩልኻትኩም ተምሃሮይ፣ እስኻትኩም ኣብቲ መርመራ፣ እዚአን ኣፖስትሮፍ ኣይርስዓለን እየ ኩሉ ግዜ። ኣብ ምስ በልኩ እቲ ማለት እዩ። እታ ኣብቲ ክትብል ከለኻ ሲ ኣብ እቲ ማለት እያ። ስለዚ ነታ እ ነጥፍኣ ስለ ዘለና ኣፖስትሮፍ ንገብር። እሱ ኣብቲ መርመራ፣ እስኻ ኣብቲ መርመራ ክትዕወት ኢኻ። እስኻትኩም ኣብቲ መርመራ ክትዕወቱታ ኢኻትኩም። You will succeed in your exam. ኣብዚ ድማ ኣነ ሎሚ ምሸት ነቲ ኢሜይል ክሰዶ እየ፣ ክሰዶ እየ፣ ከም ትሰዶ እየ ዝዛረብ ዘለኹ። I will send the email in the evening. ምሸት ክሰዶ እየ ይብል ኣለኹ። ኩሉ ናይ መጻኢ ጥራሕ እዩ ዘወንክኣልና ዘሎ። እሳ ነቲ ጽምብል ዝኸውን ዶልሺ ክትሰርሕ እያ። እሳ ነቲ ጽምብል ዝኸውን ዶልሺ ክትሰርሕ እያ ይብል ኣለኹ። She will bake a cake for the celebration. ኣብዚ ድማ እሳቶም ኣብቲ ፌርማታ ባቡር ክረኽቡናታ እያቶም። እሳ ሕጂ እዛ ክረኽቡናታ ካልኦት ግራመር ክንሰርሕ ከለና ኣይረኸብናያን። ናይ ሕሉፍ፣ ናይ ኩሉ እቲ ተን ዝተምሃርናየን ግራመር ኣብ መጻኢ ክኸውን ከሎ ግን ክ ዘለዎ ክረኽቡና፣ ክረኽቡና ንሓደ ዓብዪ ሰብኣይ እዩ። ንኣብነት ከምዚ ምበልና፣ ሓደ ዓብዪ ሰብኣይ፣ እሶም ኣብቲ ፌርማታ ባቡር ክረኽቡና እዮም ምበልና ነርና። እሶም፣ ተረድኡ ነብዚኣ፣ እሶም ኣብቲ ፌርማታ ባቡር ክረኽቡና እዮም። መን እዮም? ኣቦ ዮሃንስ። ሕጂ ግን እሳቶም እየ ዝብል ዘለኹ። እሳቶም ኣብቲ ፌርማታ ባቡር ክረኽቡናታ እያቶም። ክረኽቡናታ እያቶም። እሳተን ድማ ኣብቲ ፌርማታ ባቡር ክረኽባናታ እያተን። They will meet us at the train station. And then ንሕና ዝመጽእ ሓጋይ ናብ ፓሪስ ክንገይሽ ኢና። ዝመጽእ ዘሎ ሓጋይ ናብ ፓሪስ ክንገይሽ ኢና። We will travel to Paris next summer. እሱ ኣብ ዝመጽእ ዘሎ ወቕቲ ነታ ጋንታ ክጽንበራ እዩ። እሱን እሶምን he ኢልና ስለ ንትርጉሞም ኣብ እንግሊሽ እየ ብሓንሳእ እዚ ምጽእ። እንታይ ደኣ እሱ እሶም ዝሓዋውሳ ዘሎ? ምክንያቱ እሶም ተይልና ብእንግሊሽ ክንትርጉሞ ከለና he እዩ ዝበሃል። እቶም ሰብኣይ ተይለሲ ሪፈር ክገብሮም ከለኹ ብእንግሊሽ he እየ ዝብሎም። ናይ ክብረት የብሎምን ኣብ እንግሊሽ። So እሱ ኣብ ዝመጽእ ዘሎ ወቕቲ ነታ ጋንታ ክጽንበራ እዩ። እቶም ሰብኣይ ኣቦኡ ዋላ ንበሎም፣ እሶም ኣብ ዝመጽእ ዘሎ ወቕቲ ነታ ጋንታ ክጽንበርዋ እዮም። He will join the team next season. ከምዚ ኢለ ትርጉሞ። How about this one? I want to say you will learn a lot in this course. እስኻ ኣብዚ ኮርስ ብዙሕ ክትመሃር ኢኻ እብለካ ንዓኻ ተኾይኑ። እስኺ ኣብዚ ኮርስ ብዙሕ ክትመሃሪ ኢኺ። እስኻትኩም ተይለኸ ኣብዚ ኮርስ ብዙሕ ክትመሃሩታ ኢኻትኩም። እስኻትክን ኣብዚ ኮርስ ብዙሕ ክትመሃራታ ኢኻትክን። You will learn a lot in this course. ከምኡ ድማ ኣነ ሎሚ ምሸት ድራር ከዳሉ እየ። I will prepare dinner tonight. እሳ ሶኒ እቲ ሓድሽ ስራሓ ክትጅምሮ እያ። እሳ ሶኒ ይብል ኣለኹ። እሳ ሶኒ እቲ ሓድሽ ስራሓ ክትጅምሮ እያ። Okay? She will start her new job on Monday. ወይ እዚኣ እንታይ ክገብር እየ? እሳ እቲ ሓድሽ ስራሓ ኣብዚኣ ከምዚ ክገብራ እየ ደሓን። እታ ሶኒ ንኻልእ ትገልጽ ኣላ። እሳ እቲ ሓድሽ ስራሓ ሶኒ፣ ሰኑይ፣ ሶኒ ክትጅምሮ እያ። ኦኬ፣ ከምዚ ክንገብሮ እዩ ጽቡቕ። ኣበይ እትያ ነይረ እሳ? እሳ ሶኒ እቲ ሓድሽ ስራሕ ክትጅምሮ እያ ኢለ። ግን ከምዚ ክንገብሮ እቲ ኩሉ ሳብጀክት ቨርብ ኣግሪመንት ገለ is important። እሳ እቲ ሓድሽ ስራሓ መኣስ ከም ትጅምር ኣብዚ የእትዎ ኣለኹ። ሶኒ ክትጅምሮ እያ። ሶኒ ክትጅምሮ እያ ክብል ከለኹ ይጥዕም እቲ ትግርኛ፣ ስዊት ይኸውን። She will start her new job on Monday። ከምኡ ድማ እሳቶም ነቲ ፕሮጀክት ክሕግዙናታ እያቶም። እሳቶም ሲ ነቲ ፕሮጀክት ክሕግዙና ዘይኮነ ክሕግዙናታ፣ ክሕግዙናታ እያቶም። ሓግዘናታ፣ ክሕግዙናታ። ኦኬ፣ እሳተን ነቲ ፕሮጀክት ክሕግዛናታ እያተን። እሳተን ነቲ ፕሮጀክት ክሕግዛናታ እያተን። እሳቶም ከ ነቲ ፕሮጀክት ክሕግዙናታ እያቶም። They will help us with the project. It was fun, yes? እሞ ቪድዮና ኣብዚ ወዲእናዮ ኣለና። ሞር ፕራክቲስ ግበርዎ ጥራሕ እየ ዝብል ኣነ። ኩሉ ግዜ ናውለጅ ፕራክቲስ እዩ። ዘሞር ዋላ ኣነ ክጅምር ከለኹን ሕጅን በበይኑ እየ። ክትጅምር ከለኻ ድሓር ሞር ዲቨሎፕ እንዳኾንካ ትኸይድ። ሶ ማለት ሲ ፕራክቲስ እዩ ንሰብ ኣጻርዩ ወይ ድማ ኣዳቒቑ ወይ ኣዕሚቑ ክፈልጦ ዝኽእል ነገራት ማለት እየ። እሞ ሰሰናዩ ጥጥዕሙ ንዓኻትኩም። See you on my next video.